ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። ጸላኢና መሊእና ክሳብ ነቃብጾ ዕጥቅና ኣስጢምና ቃልስና ክንቅጽለሉ ኢና ኢሎም ኣብ ምዕራብ ትግራይ ዝርከቡ ኣባላት ሰራዊት ትግራይ። መሳርሕትና ወልደ ምህረት ገዛኢ ኣብ ዙርያ እዚ ተወሳኺ ከም ዝስዕብ ከቕርበልና እዩ። ሰራዊቱ ረጊፉን ተማሪኹን ጥራሕ ነብሱ ዝተርፍ ዘሎ ጉጅለ ፋሽስት ኣብይ ኣሕመድ፣ እቲ ዝሓለፈ ከይኣኽሎ ሕዚ እውን ህዝቢ ትግራይ ንምውራር ላዕልን ታሕትን እናበለ እዩ ዝርከብ። ይኹን እምበር እቲ ካብ ውሽጢ ዓዲ ይኹን ካብ ደገ ንዝመፁ ወረርቲ ሓይልታት በብግንባሩ ዝማርኽን ሓመድ ድበ ዘእቱን ጅግና ሰራዊት ትግራይ ግና ሕዚ እውን ዕድመ ጸላእቱ ንምሕጻር ኣብ ዝተፈላለዩ ግንባራት ዓበይቲ ዓወታት እናሓፈሰ እዩ ዝርከብ። እቲ ሕዚ ንሪኦ ዘለና እውን ኣብዚ ብርክት ዝበላ መዳፍዕ እናተሰምዓ እየን ዝርከባ ዘለዋ። እዘን ሕዚ ንሰምዐን ዘለና መቐለ መካናይዝድ እዩ። ዕድመ ጸላእቱ ንምቅባጽ ናብ ዝተፈላለዩ ከባብታት ጸላእትና ኣብ ዘለዎ እናተኮሰ ዝርከብ ዘሎ። ጊዮርጊስ ካሕሳ ይበሃል። ሓላፍነተይ ናይ መድፈኛ ሻለቃ ዘመቻ ሓላፊ። ትርእይዎ ዘለኹም እዚ መንእሰይ እዚ፣ እዞም ትምክሕተኛታት እዚኣቶም እግሪ እግሮም ይሰብሮም ኣሎ፣ ርእሶም የድንኖም ኣሎ። ሕድሪ ኣያታትና ተቐቢልና ንፍጽሞ ኣለና፣ ይረአ ኣሎ ማለት እዩ፣ ጋህዲ ይረአ ኣሎ። ወይዘሮ ተኽለወይኒ ይበሃል። መቐለ መካናይዝድ መድፈኛ። ከመይ ኣሎ እስኪ ሕድሪ ኣያታትኩም ናይ ተዕሩ ይበሃል እሞ፣ እስኪ ሕድሪ ኣያታትኩም ኣብ ዝለዓለ ብሽቶ ምብጻሕ ከመይ እኒኦ እስኪ? ኣብዚ ሕድሪ ኣያታትና ብደንቢ ነኽብሮ ኣለና። ስለዚ ተቐቢልናዮ ኢና። ተጋዳላይ ወልደ ኣብርሃ ገብረመድህን ይበሃል። ኣብቲ ትግራይ ዝበፅሐ ግፍዒ፣ ሕድሪ ኣያታትና ተረኪብና። ሕዚ እቲ ዘሎ ምስቱ ናይ ፀላኢና ዓቕሚ ካብኡ ንላዕሊ ኮይና ኣብ ዝኣተዮ ላኣተና፣ ሙሉእ ብሙሉእ እናማረኽና እናቐተልና ኢና ዝርከብ ዘለና። ጨበር ዝበሃል፣ ዛሬማ፣ ጎንደር ኣቕጣጫ ክንወፅእ ኢልና ኣለና። ተጋዳላይ ኣስፋው ብርሃነ በሃል። ኣብ መካናይዝድ ሞርተር 120 ሚሊ ሜትር ኢና ንሰርሕ ዘለና። እቲ ሓድሽ ወለዶ እኒሆ ኣብ ዝተኻየደ ዓውደ ውግእ እንዳሸነፈ፣ እንዳሰዓረ፣ ፀረእቱ እንዳንበርከኸ ዝኸይድ ዘሎ ፈጣን በሊሕ ዝኾነ መንእሰይ ኢና ሕጂ ንሪኦ ዘለና። ኣብ ዓውደ ውግእ ይኹን ኣብ ማንኛውም ናይ ፀላኢ ምድምሳስ ይኹን ኣብ ማንኛውም ስራሕ ፈጣን ዝኾነ ብሩህ ኣእምሮ ዘለዎ ተካኢ፣ ዝተከአ መንእሰይ ኢና ሕዚ ሒዝና ዝኒሄና ማለት እዩ። ተጋዳላይ ትኩእ ሰመረ እበሃል። ዘለኽዎ ኣብ 120 ሚሊ ሞርተር መካናይዝድ፣ እቲ እርቢተኛ ጸላኢ ንምጥፋእ፣ እቲ ሓድሽ ወለዶ ይኹን እቲ ነባር ናይ ሓይሊ ትግራይ ዝነበረ ሰራዊት ብምትሕንፋጽ፣ እቲ ሓድሽ እውን ናብቲ ነባር እናበቕዐ ኣብ ጽቡቕ ኩነታት እዩ ዘሎ ማለት እዩ። ሃለዋትን ድሕንነትን ህዝቢ ትግራይ ዝረጋገጽ ብቕልጽም ህዝቢ ትግራይ እምበር ካልእ መፍትሒ የለን ዝበሉ ኣባላት መቐለ መካናይዝድ፣ ሕዚ እውን ዕድመ ጸላእትና ንምሕጻር ነካይዶ ዘለና ወፍሪ ኣጠናኺርና ክንቅጽለሉ ኢና። ጸላእትና እውን ኣብ ዝኣተውዋ እግሪ እግሮም እናሰዓብና ክንቁሽም ኢና እውን ይብሉ። እሳቶም ኣይድቅሱን፣ ደቂሶም እውን ኣይፈልጡን። ዓቕሚ ስኢኖም እንተዘይኮይኖም ደቂሶም እውን ኣይፈልጡን። ሕጂ እውን እንተኾነ እሳቶም ክሻዕ ዝሞቱ ጉራን ፈኸራን ኣይገድፉን እዮም። ንሰምዖም ኣለና፣ ሕዚ እውን ይዛረቡ ኣለዉ። ሕሞራ ምርካብ ማለት ሰማይ ምርካብ ይቐልል ዝብል ፈኮራታት ኣለዎም። ስለዚ እዚ ድማ ትርእይዎ ኣለኹም። እሳቶም ክሻዕ ዝሞቱ ጉርኦም ኣይገድፉን እዮም። ንሕና ግን ክሻዕ እታ ዝኣተይዋ ኣቲና ክነንበርክኾምን ህዝቢ ትግራይ ንብዓቱ ክንሕብሰሉን ከም ንኽእል ርግጸኛ እየ ማለት እዩ። ትርእይዎ ኣለኹም ውጽኢቱ። ሕዚ እውን ከምቲ ትሪኦ ዘለኻ፣ ለማልመሉ ክንወፅእ ቀሪብና ኣለና። እቲ ኩናት ዘሎ፣ እቲ ዓወት ኣብ ኢድና እዩ ዘሎ። ይምረኹ ኣለዉ፣ ይሞቱ። እቲ ትሪእዎ፣ እቲ ሕዚ ዘሎ ምርኹ ይመውቲ፣ ቁርፂ ዘይብሉ እዩ። እናተበታተነ እዩ ዝርከብ። መራሕቶም እውን ሒዝናዮም ኣለና፣ ይተሓዙ ኣለዉ እዮም። እቲ ኣባል ኩሉ ይማረኽ ኣሎ እዩ። ካብ ጓሓት ጀሚርና ኢና፣ ካብ ትማሊ ጀሚርና ኢና ንትኩስ ነርና። ኣብዚ ሕጂ እዋን ጸላኢ ሕዚ እንዳሃደመ እዩ ዘሎ። ነቲ ዝሃድም ዘሎ ጸላኢ ከፍታ ርሕቐትን ወሲኽና ንዝሃድም ዘሎ ጸላኢ ኣብ ምውቃዕ ኢና ንርከብ ዘለና። ሕጂ ካብኡ ንላዕሊ እንዳሃደመ ስለ ዝኸ ዘሎ እንዳርከብና ብ120 ሚሊ ሜትር መድፍዕ ንወቕዖ ኣለና ማለት እዩ። ጸላኢ እውን እናረሓቐ እዩ ዝኸ ዘሎ። ንሕና እውን እናርከብና በቲ 120 ሞርተር እግሩ እግሩ እናደምሰስና፣ ያው ናይ ህድማ ከም ኩርኩር እዩ ዝሃድም ዘሎ ማለት እዩ። ደምሲሰዮም ወዲአዮም እዩ ዝብል ዘሎ። ንሕና ኣብዚ እንዳሃለና ዓዲ ኣርቃይ ሒዘ እያ እንዳበለ ንህዝቢ ኢትዮጵያ ኣደናግሮ ኣሎ። ነቲ ናይ ባዕሉ ሰራዊት እውን ኣብ ምድንጋር እዩ ዝርከብ። ሕጂ እውን ቀና ሙሉእ ብሙሉእ ከም ነጥፍኦ ኣብ ሓፂር እዋን ሙሉእ ብሙሉእ ደምሲስና ኢትዮጵያ ብሙሉእ ከም ንቆፃፀራ ትግራዋይ ነፃ ከም ነውፅኦ ሙሉእ ብሙሉእ ምስ ብፆተይ ኮይነ እርግፀኛ እየ ማለት እዩ። ኣብ ህዝቢ ዘለዎ ኣቀባብላ ብጣዕሚ ፅቡቕ እዩ። ብጣዕሚ ፅቡቕ እዩ። ፅቡቕ ክኾን ዝገበሮ ድማ ናይ ሰራዊት ምንቅስቃሴ ናይ ባዕሉ ዝኸኣለ ናይ ህዝቢ ንብረት ኣይነክእን፣ ኣዮኹም እናበለ ዝገብረሎም ዘሎ ድጋፍ ንባዕሉ ድጋፍ እዩ ዝገብረሎም ዘሎ። ኣፍታ ዘይረኸበላ ንባዕሉ ንዕኦም እናበረታትዐ ስለ ዘሎ ይርእይዎ ኣለዉ። እቲ ህዝባውነት ናይ ሰራዊትና ካብኡ ብምብጋስ ድማ ዝገብርዎ ፅቡቕ ነገር ይረኣ ኣሎ ማለት እዩ። ንብፆት ህዝቢ ኣምሓራ ማይ ይህቦም ነይሩ፣ ስዋ ስተዩ ይብሎም ነይሩ። ብዝተፈላለየ መንገዲ ገዝኡ ብምሃብ ማተርያል፣ ምግቢ ንሰርሐሉ ማተርያል ብምሃብ ህዝቢ ኣምሓራ ክሳብ ሕጂ ክሳዕ መጨረሻ ይተሓባበርና እዩ ዘሎ። ሰራዊት ትግራይ ዘካየዶ ዘሎ ህዝባዊ ኲናት ሕዚ እውን ኣብ ዝተፈላለዩ ከባብታት ኲናት እናተኻየደ ዝርከብ እንትኸውን፣ ኣብዛ ጥቓና ሕዚ ፅዕፅዕ ዝኾነ ኲናት እዩ ዝካየድ ዘሎ፣ ድምፅታት እውን ይስማዕ እዩ ዘሎ። ይኹን እምበር ጅግና ሰራዊት ትግራይ ግን ነቶም ዘለዉ ጎቦታትን ሽንጥሮታትን እናተናጠረ ዓበይቲ ዓወታት እናሓፈሰ እዩ ዝርከብ። ንቴሌቪዥን ድምፂ ወያነ ዝተዋደደ ፀብፃብ ወልደ ምህረት ገዛኢ ካብ ክልል ኣምሓራ ደብረ ባህር ዝበሃል ከባቢ። ኣብ ልዕሊ ህዝቢ ትግራይ ዝተፈጸመ ግፍዕታት ኣስካሕኪሕዎም ናብ ቃልሲ ዝተጸንበሩ መናእሰይ ትግራይ፣ ቃልስና ኣሐይልና ጸላእትና ብምቕባር ትግራይና መሊእና ሓራ ክነውጽኣ ኢና ኢሎም ኣለዉ። ተወሳኺ ጸብጻብ ከም ዝስዕብ ኣዋዲድና ኣለና። መንእሰይ ጸጉ ኣርሳን መንእሰይ ቅዱሳን ወልደገብርኤልን ይበሃሉ። ካብ ከተማ ማይ ጸብርን ከተማ ሸራሮን ነቶም ኣብ ልዕሊ ህዝቢ ትግራይ ዘይሃስስ ግፍዒ ዘብጽሕሉ ጸላእቲ ሕነ ንምፍዳይ ናብ ሰራዊት ትግራይ ዝተጸንበሩ መናእሰይ እዮም። ንሳቶም እንታይ እዮም ዝብሉ? ኣብቶም ጸላኢ ኣብ ዓድና ዘሽካዕለለሎም እዋናት ኣብ ልዕሊ ደቂ ሰባት ክፍጸሙ ዘይሕሰቡ በደላት እንትፍጸሙ ምርኣይ ኣስካሕኪሕዎምን ዝያዳ ኣሕሚምዎምን ማሕበራዊ ህይወቶም ደርብዮም ከም ዝወጹ እዮም ዝገልጹ። ገዛ ሰሪሕና ገዲፍናዮ መፂና። ብኡ ተለዓዒልና ግን ድሕር ሕዚ ዓድና ድሕር ምልቃቕ ኢልና ናብ ቃልሲ ተቐላቒልና ኣለና። ብረት ኣለካ ዝሓባእኻዮ፣ ዕጥቂ ኣለካ ዝሓባእኻዮ እናተባሃልኩ ምሸት ምሸት ይኹሕኳሕኒ። ካብኡ ብኡ ኣቢልና ወፂና። ተፀጊምና ኢና ሓጊና። ኣርባዕተ መዓልቲ ተኣሲረ። ተጋሩ እናተባሃሉ ገዝኦም ሰሪሖም ኣብ ማይ ፀብሪ ክነብሩ ናይ ትግራይ መሬት እናሃለወ ተጋሩ ኢኹም ተባሂሎም ኣብዛ ዕለት 4 ዕለት 5 ሓምለ ቅድሚ ውድብ ምእታው ሻዋ ዝተባረሩ ሰባት ኣለዉ። ቅድሚ እታ ድልድል ምስባራ ብጣዕሚ እሱ እዩ ዘስካሕክሐኒ ንዓይ። ሓደ ቆልዓ ኣለኒ ወዲ 3 ዓመት ዝወለድክዎ ውላደይ ገዲፈ እየ ወፂአ። በቃ ሓሪነ። ንሕናስ ንትግራይ ዘይንኾን የለን። ብማንም ብማንም ባንዳታት መፂኦም ንዓና ኣይገዝኡናን ኢልና ብንሕን ሓቦን ኢና ተበጊስና መፂና። ከሸራር ብዙሕ ነገር ሪኤ ብሻዕብያ ማለት በዓል ገዛይ መከላከያ ፌደራል ትግራዋይ ኮይኑ ኣዲስ ኣበባ ድዩ ዋላ ኣከባቢኡ ተኣሲረ ኣሎ ማለት እዩ። ሰበይቲ መከላከያ ተባሂለ ትግራዋይ ብዝዓይነቱ ኮይኑ ክልተ ቅነ ኣብ ታሕታይ ዳዋ ተኣሲረ ነይረ። ዋና ነገር ዘውፀኒ ግን ግፍዕታት ዝስራሕ ነበረ ብኤርትራ ኣብ ሸራሮ ማለት እዩ። መናእሰይና ህፃውንቲ ብጣዕሚ እዮም ዝቆስሉ ነይሮም። ብፍላይ ድማ ይብሉ እዞም መናእሰይ፣ ብሕሶት ዝተነደቐ ስብእና ዝለበሱን ብቂም ዝሰኸሩን ፋሽስት ኣብይ ኣሕመድ ህዝቢ ትግራይ ተስፋ ቆሪፁ ንክግዝአሎም ዘዋድድዎ ዝነበሩን ዘለውን ሓሶታት ከየሰኮነና ኢና ናብ ቃልሲ ዝተፀንበርና እሞ ሕዚ እውን ህዝቢ ትግራይ ንበለካ ለኽዐካ ወረ ክሰምዕ የብሉን ይብሉ። ባዕሎም እዮም ግፍዒ ዝሰርሑ እምበር ትግራዋይ ግፍዒ ኣይሰርሕን 100%። ስለዚ ኣነ ካብ ግለይ በቃ 100% ድሉው እየ ንትግራይ ክንሃንፅ ከም ተደላና እየ ዝኣምን። ስለዚ ኣብዚ ዘሎ ሰራዊት እውን ብኡ መጠን ከም ተዳለወ እየ ዝፈልጥ። ኩልና ማለት እዩ ብዲስፕሊንና ኩልና ደሞ ብሓደ ማዕተብ ኮይንና ወፂና ናፍቲን ናፍቲን ዘይብልና ከይተመዛበልና ብሓደ ማዕተብና ብሓደ ቋንቋ ኮይንና ትግራይና ንሕሉ ንኩሉ ከም ህዝቢ ህዝቢ ኮይኑ ንፀላእታት ባንዳታት ዘለዎም ኣመራርሓ ሓይሊ ሰራዊት መከላከያ ብልፅግናና ሰራዊት ኤርትራና ኣብሪስና እቲ ኩሉ ንብረትና ተወሪሱ እኒኤ ናይ መንግስቲ ትግራይ ናይ ወያነ ንብረት ተወሲዱ እኒኤ ብስሩስ ብሕራነ ወፂና ኣነስ ንብረተይ ከምልስ ኢለ ሓሪነ ወፂኤ። ትሕተይ ዘለዉ ደቂ ኣንስትዮና ደቂ ተባዕትዮ ኣሕዋተይ ደሞ ሓቦ ሒዞም ሞራል ሒዞም ኣነ እውን ክጋደል እየ ሃገረይ ከምልስ እየ ኣንሕናስ ኣይንግዛእን ኢና ቅድሚ ሕጂ እውን ኣይተገዛእናን ዋላ ሕጂ እውን ኣይንግዛእን ኢና ኢሎም ንክወፁ ንክንቅበሎም ንክነምህሮም ኣነ እውን ትፅቢተኛታት ኢና። ትግራይ ትዕወት ሙሉእ ሙሉእ ሓራ ክነውፅኣ ኢና። ህዝቢ ትግራይ ከም ህዝቢ ንኸጽንቱ ኣብ ዝመጹ ሓይልታት ጸላእቲ ነቲ ኣብ ልዕሊ ህዝብና ዘብጽሕዎ በደል ሕነ ክንፈዲ ኢና ወፊርና እሞ ነዚ መፍትሒ ህልውናና ዝኾነ ቃልሲ ካልኦት እውን ኣሰርና ስዒቦም ስዕረት ጸላእትና ኣሕጺርና ዓድና ሓራ ከም ነውጽኣ እውን ሰብ ሙሉእ እምነት ኢና ኢሎም። ኣብይ ኣሕመድ ዝብሎ ካሊእ ውድብ ትሰርሖ ካሊእ ውድብ ኣብ ሓቂ እያ ትረግጽ ብስሩ እውን ህይወት ሰብ ተጥፍእ እያ ኢለ ኣይግምትን። ይቅረብ ገባር ምሩኻት እኮ ርኢናዮም ኣብኡ ኢዶም ዝሃቡ ኣብ ማይ ጸብሪ በቃ ብመኪና ብዘን FSR መሊኦም ሰደሙ። ካብዚ ንላዕሊ እሞ እንታይ እዩ? ነይናይ እሞ ሓቅስ ከመይ ጌርካ እሞ ትሽፈን? ኣብይ ስለ ዝበለ ይኾን። ትግራይ ከም ትዕወት 100% ኣነ ተኣማሚነ እየ። ኣብ ዝባንና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ናይ ትማሊ እዩ ነይሩ። ትወደይ ኢለ ዓወት እየ ኢለዮ። ኣብ ትግራይና ክልተ ሰለስተ ግዘ ስዒርናዮም፣ ንቐፃሊ ክንስዕሮም ኢና። ኩል ግዘ ከዓ ትግራዋይነት እናተኹልዕ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። እሱ ኣይኮነን ሃዲሙ ሰራዊት ተዋጊኡ ስዒርዎ፣ ብጅግንነቱ በሊፁ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ህልኹም ኢድ ንምሃብ እውን ኢኹም ዕድል ዘይትህቡ እዮም ዝብሉ ከም ወታደራት። ኢድ ንክተውፅኡ በጢሱ በጢሱ ይሓርኩም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ከዓ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ናብ ካልኦት ዜናታትና ክንሰግር። ፋሽስቲ ኣብይ ኣሕመድ ኣብ ትግራይ ብሰንኪ ይፍጽሞ ዘሎ ገበን እቲ ኢትዮጵያ ንዓመታት ካብ ኣሜሪካ ትረኽቦ ዝነበረት ንግዳዊ ረብሓታት ክቋረጽ ከም ዝኽእል ምምሕዳር ጆ ባይደን ኣጠንቂቑ ኣሎ። ኣዋጅ ዕቤትን ዕድላትን ንሃገራት ኣፍሪካ ኣግዋ ብዝብል መስርሕ ኣብ ትሕቲ ሳህራ ዝርከባ ሃገራት ኣፍሪካ ፍርያተን ካብ ቀረጽ ናጻ ናብ ኣሜሪካ ብምስዳድ ተረባሕቲ ንክኾና ኣሜሪካ ብዘውፅኦቶ መምርሒ ንብዙሕ ዓመታት ሰፊሕ ረብሓታት ካብ ዝተቋደሳ ሃገራት ሓንቲ ኢትዮጵያ ከም ዝኾነት ያሁ ኒውስ ጸብጺቡ ኣሎ። ኣብዚ ሕዚ እዋን ፋሽስቲ ኣብይ ኣብ ትግራይ ብሰንኪ ዝፈጸሞ ገበንን ጥሕሰት ሰብኣዊ መሰላትን ኢትዮጵያ ካብ ናይ ኣግዋ መስርሕ ክትስረዝ ከም እትኽእል ካትሪን ታይ ዝተባህላ ተወካሊት ንግዲ መንግስቲ ኣሜሪካ ሓቢረን ኣለዋ። እተን ኣሜሪካዊት በዓልቲ ስልጣን ምስ ተወካሊ ጉጅለ ፋሽስቲ ኣብይ ኣሕመድ ብዛዕባ ኣብ ትግራይ ይፍጸሙ ዘለዉ ገበናትን ጥሕሰት ሰብኣዊ መሰላትን ከም ዝተዛተያ እቲ ዜና ሓቢሩ ኣሎ። ካትሪን ታይ ኣብ ሰሜን ኢትዮጵያ ትግራይ ይፍጸሙ ዘለዉ ጥሕሰታት ዓለም ለኸ ሰብኣዊ መሰላትን ሎሚ እውን ዝቐጸለ ሰብኣዊ ቅልውላውን ጠጠው እንተዘይሉ ኢትዮጵያ ካብ ኣግዋ ትረኽቦ ዝነበረት ረብሓታት ብኣሉታ ክቕጽል እዩ ከም ዝበላ ያሆ ኒውስ ኣመልኪቱ ኣሎ። ኣግዋ ካብ ዝጅምር ዛጊድ 21 ዓመታት ከም ዘቑጸረን ኢትዮጵያ ድማ ኣብቲ ዝሓለፈ ዓመት 525 ሚልዮን ዶላር ዘውፅእ ፍርያታ ናብ ኣሜሪካ ከም ዝሰደደትን እቲ ጸብጻብ ኣረዲኡ ኣሎ። ክቡር ወዝባና ወረቻ ዘይስቀሎ ድሙቕ እዩ ታሪኽና እውን ድሙቕ እዩ ሕብረና ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። ቅልጽምና ዘይጠወ ዘይጥወ ብሓይሊ መንገዲ እንትዕቅብ ኣነሰግሮ ብብልሓት ነሰግሮ ብዓቕሊ። ኣብ መወዳእታ መንግስቲ ቱርኪ ነቲ ፋሽስቲ ኣብይ ኣሕመድ ኣብ ልዕሊ ህዝቢ ትግራይ ይፍጽሞ ዘሎ ምጽናት ዓሌት ካብ ምድጋፍ ንኽቁጠብ ኣብ ኣሜሪካ ዝነብሩ ዲያስፖራ ተጋሩ ጸዊዖም። እዞም ኣብ ኣሜሪካ ዝነብሩ ተወለድቲ ትግራይ ትማሊ ኣብ ከተማ ዋሽንግተን ዲሲ ኣብ ኣፍ ደገ ኤምባሲ ቱርኪ ኣብ ዘካየድዎ ሰልፊ መንግስቲ ቱርኪ ነቲ ፋሽስቲ ኣብይ ኣሕመድ ኣብ ልዕሊ ህዝቢ ትግራይ ይፍጽሞ ዘሎ ምጽናት ዓሌት ንኸይድግፍን ንፋሽስቲ ኣብይ ድማ ድሮንን ካልኦት ኣጽዋራትን ካብ ምቕራብ ንኽቁጠብን ድምጾም ኣስሚዖም እዮም። Turkey! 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 Stop selling your drone to Ethiopia! Stop selling your drones to Ethiopia! Stop selling your drone to Ethiopia! Stop selling your drones to Ethiopia! Turkey! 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 Hands off Tigray! Hands off Tigray, Ethiopia! Hands off Tigray, Ethiopia! Hands off Tigray, Ethiopia! Hands off Tigray, Ethiopia! እምበኣርከስ ዝኸበርኩም ተመልከትና፣ ንሎሚ ዝሓዝናልኩም ዜናታት ነዚኦም ይመስሉ ነይሮም። ብኻልኦት ምድላዋት መሊስና ክንጋነ ኢና። ክሳብ ሽዑ ሰላም። ሃለዋትናን ድሕንነትናን ብቕልጽምና። ትግራይ ትስዕር።